ኢህአደግነት የስልጣን መቆናጠጫ መሳሪያ፣ የጥቅም መሳሪያ አድርጎ የሚያይ ሰው ተበራክተዋል። ተዘክሮ ጥቅምቲ 2013 ዓመተ ምህረት። Ethiopian and Eritrean forces on Thursday launched a massive joint offensive against areas of Tigray bordering Eritrea. ኢህወደግ ብዓመፅ ኢትዮጵያውያን ብፍላይ ድማ መናእሰይ ኦሮሞ ብዘካየድዎ ዘይተሓለለ ቃልሲ ካብ ስልጣኑ ክእለ ተገዲዱ። ካብ 2006 ዓመተ ምህረት ጀሚሩ ኣብ ዝተፈላለዩ ከባቢታት ኦሮሚያ ይለዓሉ ዝነበሩ ሕቶታት ኣብ ክንዲ እዝኒ ሂብካ ምድማፅን መፍትሒ ምንዳይን ብትዕቢት ወታደር እናሰደድካ ንምጭፍላቕ ተፈቲኑ። እዚ መፍትሒ ኮይኑ ከም ዘይፈልጥ ኢህወደግ ባዕሉ ዝፈልጦ ሓቅን ንባዕሉ ዝመፀሉ መንገድን እኳ እንተነበረ፣ እንታይ ከየምፅኡ ብዝብል ትዕቢት ብዝወሰዶ ስጉምቲ ካብ ስልጣን ተኣልዩ። ኣብ ኢህወደግ መሪሕ ግደ ዝነበሮም መራሕቲ ህወሓት ድማ ካብ ስልጣን ጥራሕ ዘይኮነ፣ ካብታ ህዝቦም ረሲዖም ዓለሞም ዝርእዩላ ዝነበሩ ኣዲስ ኣበባ እውን ክወፁ ተገዲዶም። ውጤታማ ያልሆነ ብቃት የጎደለው ሰው የሚሾምበትና ብቃት እንደሌለው ውጤት እንደማያመጣ እየታየም እየታወቀም ተጠያቂ የማይሆንበት ሁኔታም እየታየ ዝም ይባላል። ወይ የበታች አካላትን ብቻ ተጠያቂ ማድረግ ወይ በከፊል ብቻ ተጠያቂ ማድረግ። መራሕቲ ህወሓት ካብ ኣዲስ ኣበባ ተሰጒጎም ናብ መቐለ ምስ ኣተው፣ ንትግራይ ብሒቶም ከመሓድርዋ ፈተኑ። ብህዝቢ ተመሪጾም ህዝቦም ወኪሎም ድምፂ ክኾኑ ናብ ኣዲስ ኣበባ ከይዶም ዝነበሩ ኣባላት ባይቶ ወከልቲ ህዝብን ቤት ምኽሪ ፌዴሬሽንን ብመራሕቲ ህወሓት ናብ ዓዶም ክኣትዉ ተኣዚዞም። ንሳቶም እውን ትእዛዝ ህወሓት ተቐቢሎም ዓዶም ኣተው። እዚ ኣብ መንጎ ህወሓትን መንግስቲ ፌዴራልን ዝነበረ ርክብ እናሓርፈፎ ከይዱ ናብ ዘይተርፍ ኲናት ኣምርሐ። ቅድሚ ኲናት ምጅማሩ ነገሩ ብሰላም ንክፍታሕ ጻዕርታት ነይሮም። ዋላ ድሕሪ መሪር ኲናት እውን ሕድሕዳዊ ግርጭት ናብ ዘተ ተመሊስካ ከም ዝዛዘም ዝተረድኦም ገለ ሰባት ውግእ ንምትራፍ ፈቲኖም ኣይተዓወቱን። ስታዲየማትን ኣደባባያትን ትግራይ ብሰልፈኛታትን መፈክራትን እናዓመራ ከይደን። ትግራይ ትስዕር ኣቃሊሐን። እዚ ቅድሚ 24 ጥቅምቲ 2013 ዓመተ ምህረት ዝነበረ ኩነታት እዩ። ኣብቲ እዋን ኣስታት 9000 ዕጡቕ ፍሉይ ሓይሊ ጥራሕ ዝነበራ ትግራይ፣ ምስቲ ባዕላ ህወሓት ዘዘመነቶን ዘሰልጠነቶን ዓርሞሸሽ ሰራዊት ኢትዮጵያ ንምግጣም ምድላዋት ወደአት። ቅድሚ እቲ ኲናት ኣብ መሰልጠኒ ሰራዊት ኣግበ ተረኺቡ ዝነበረ ኣባይ ጸሃየ ሕቶ ተሓቲቱ ነይሩ። በቶም ሽዑ ይስልጥኑ ዝነበሩ፣ ኣየናይ ሓይሊ ሰብን ኣጽዋርን ሒዝና ኢና እንዋጋእ ዝብል። ኣባይ ዝሃቦ መልሲ፣ ብብርኪ ትግራይ ልዕሊ 2 ሚልዮን ንውትድርና ድሉው ዝኾነ መንእሰይ ኣለና። ነዚ መንእሰይ እዚ ኣብ ሓጺር ግዜ ኣሰልጢኖም ዘብቅዑ ጀነራላት እውን ኣለውና። ስለዚ ስግኣት የለን፣ ኣጆኹም ኣይትሰከፉ ክብል ኣተባቢዕዎም ነይሩ። ኣብቲ እዋን ኣብ ትግራይ ሰሜን እዚ ጥራሕ ካብ 25 ክሳብ 30 ሽሕ ዝሰልጠነ ድሉው ሰራዊት ነይሩ። ካብዚ እቲ ሓሙሽተ ክፍለ ጦር እግረኛ እንትኾን፣ ኣርባዕተ ድማ መካናይዝድ ክፍለ ጦራት ነይረን። ከም ግምገማ ህወሓት ነቲ ኣብ ትግራይ ዝነበረ ሰራዊት መንግስቲ ልዕሊ እኹል እዩ ነይሩ ንምባል ይከኣል። ምኽንያቱ ኣስታት 2 ሚልዮን ንምዕጣቕ ትልሚ ስለ ዝነበሮም። ኮይኑ ግን ኣብ ካሊእ ከባቢታት ኢትዮጵያ ዝነበረ ዓርሞሸሽ ሰራዊት ኣብ ግምት ዘእተው ኣይመስሉን። ብቐንዱ ድማ ብወገን ኤርትራ ምንም ዓይነት ጽንዓት ኮነ ምክልኻል ስግኣት ኣይነበሮምን። እዙይ ደሓር ሓፍ ዘይብል ዋጋ ኣኽፊሉ። ካብቲ ከዕጥቕዎ ዝተለምዎን ዘዕጠቕዎን ድማ እቲ ፍርቂ ማለት ድማ እቲ ልዕሊ 1 ሚልዮን ብዝወጾ ተሪፉ።